راديو إيرنا ዕለታዊ ዜና ላዕለዋይ ኮሚሽን ስደተኛታትን ናህጉራዊ ማሕበር ስደተኛታትን ምጥያስ ስደተኛታት ናብ ሳልሰይቲ ሃገር ብሰንኪ ኮሮና ቫይረስ ካብዚ ሰሙን ዝትሒዙ ንግዚኡ ደው ከም ዘበለ ፍሊጦም እቶም ኣካላት ሕብራት ሃገራት ዝኾኑ ትካላት ብሰንኪቲ ብደረጃ ዓለም ኣሻቂሉ ዘሎ ቫይረስን ፈጢርዎ ዘሎ መገሻታት ደው ናይ ምባል ስጉምትን ኣብ መስርሕ ዝነበረ ምጥያስ ስደተኛታት ደው ከብሎ እኳ እንተተገደደ ንህፅፅ ጉዳያት ንዝገሹ ስደተኛታት ግና ብፍሉይ ክፍቀደሎም ይሓትት ኣሎ። ኣብ ዝሓለፈ ዓመት ኤርትራውያን ዝርከብዎም 64,000 ስደተኛታት ናብ ዝተፈላለዩ ሃገራት ዘጣየሰ ሕብራት ሃገራት ኣብ መገሻታት ደው ዝበለሉ እዋን እውን ኣማኢት ንምጥያስ ኣብ ምፅባይ ከም ዝፀንሐ ዘመልክት። ካብ ሊብያ፣ ግሪክ፣ ቱርክን ካልኦት ሃገራትን ቀዳምነታት ተዋሂብዎም ንኽጣየሱ ኣብ ምፅባይ ዝፀንሑ ቆልዑን ደቂ ኣንስትዮን ዝርከብዎም ኣማኢት ሓተቲ ዕቑባ ብሰንኪ ናይ ኮሮና ቫይረስ ስጋኣት ደው ምባሉ ዘተሓሳሰቦ ማዕከን ቆልዑ ሕብራት ሃገራት ብወገኑ ሕብረት ኤሮጳ ዶባቱ ክሳብ ዝኽፍት ነዞም ሓተቲ ዕቑባ ንሕሰም ክቃልዑ ምሕዳጉ ፍትሓዊ ከም ዘይኮነ ኣስሚሩሉ። ኣብ ሱዳን ዞባ ምብራቕ ብፍላይ ኣብ ከሰላን ከባቢኣን ንኣዋርሕ ዝፀንሐ ዋሕዲ ነዳዲ ናብ ዝበኣሰ ከም ዝተሰጋገረ ተሓቢሩ። ነዳዲ ዝዕድላ ትካላት ካብ ሶንያ ትሒዘን ብስሩዕ ከከፋፍላ ኣብ ርእሲ ዘይምኻለን ዋጋቲ ክርከብ ዝኸኣለ ነዳዲ እውን ን3 ሊትሮ በንዚን $14 ናፍታ ድማ ክሳብ $8 ይሽየጥ ብምህላው ከቢድ ፀገም ኣገልግሎት መጓዓዝያ ተኸሲቱ ምህላው ምንጭታት ጠቒሶም። ሱዳን ብሰንኪ ዋሕዲ ነዳድን ባንን ዝተጓሃረ ህዝባዊ ናዕቢ ን30 ዓመታት ኣብ ስልጣን ዝነበረ ስርዓት በሽር ኣብ ሚያዝያ 2019 ከኣልዮ እኳ እንተኸኣለ ክሳብ ዝእዋንዚ ኣብ መነባብሮ ህዝቢ ዝተመሓየሸ ነገር ከም ዘየለዮም ነበርቲ ዘማርሮ። ኢትዮጵያን ጅቡትን ናብ ኣጠቓቕማ ወደባት ዘተኮረ ዘተ ከም ዘካየዳ ተሓቢሩ። እዚ ዝተሓበረ ብሚኒስትር ሕርሻ ኢትዮጵያ ዝምራሕ ላዕለዋይ ልኡኽ ዝሓለፈ ሰሙን ኣብ ወደባት ጅቡቲ ድሕሪ ዘካየዶ ምብጻሕ እዩ። እቲ ልኡኽ ብዝያዳ ዘተኮረሉ ኣብ ወደብ ዶራለ ዝተራገፈ ኣእካልን ድኹዕን ምድንጓይ ከየጋጥሞ ናብ ኢትዮጵያ ዝሰግረሉ መንገድታት ንምንዳይ እዩ። ገማግም ቀይሕ ባሕሪ ዘይትውንን ኢትዮጵያ ነዚ ዝሓለፈ ስታት 20 ዓመታት 97 ሚእታዊት ኣገልግሎታት ወደብ ካብ ጅቡቲ ክትረኽቦ ፀኒሓ። እንተኾነ ነዚ ብዚ እዋንዚ ንወደባት ኤርትራ፣ ሱዳን፣ ኬንያን ርእሰ ምምሕዳር ፑንትላንድን ከም ኣማራፂ ተቋሙቶ ከም ዘላ ይፍለጥ። እዚ ከምዚ ኢሉ እንከሎ በዓል መዚ ኣገልግሎታት መጓዓዝያ ባሕሪ ጅቡቲ ልዕሊ 1,000 ኮንተይነር እትስከም ናይ ፅዕነት መርከብ ገዚኡ ኣብ ስራሕ ከም ዘወዓለ ገሊጹ። እዚ ኣብ ትሕቲ በዓል መዚ ኣገልግሎታት ወደብ ጅቡቲ ዝመሓደር ንግዳዊ ትካል ካብ ዝቐውም ካልኣይ ዓመቱ ዘቕፀረ ኮይኑ እዛ ካብ ግሪክ ዝገዝኣ ናይ ፅዕነት መርከብ ድማ ካልኣይቲ እያ። እቲ ኣብ መጓዓዝያ ባሕሪ ዝነጥፍ ትካል ንኢትዮጵያን ካልኦት ሃገራት ምብራቕ ኣፍሪቃን ንግዳዊ ኣገልግሎታት ንምሃብ ዝዓለመ ምዃኑ እዩ ዝጠቅስ። ዜና ኣብዚ ይፍጸም። راديو إيرنا ክቡራት ተኸታተልቲ መደብና ቀፂሉ ዝቐርበልኩም መደብ እንታይ ከይበሃል ኣሎ እዩ። ንሎሚ ከምቲ ልሙድ ካብ ዘረባታት ኤርትራውያን ዝተወስደ ዝተፈላለዩ ትሕሶታት ሒዝናልኩም ቀሪብና ኣሎና ምክትታልኩም ንዕድም። ዓለምና ብምስፍሕፋሕ ለበዳዊ ሕማም ኮሮና ኣብ ኣዝዩ ኣሰካፊ ኩነታት በፂሓ ትርከብ ከም ዘላ ድሮ ብተደጋጋሚ ሰሚዕኹሞ ኣለኹም። እዚ ሕማም ህይወት ኣሽሓት ሰባት ቀዚፉ ይርከብ። መበገሲ ናይቲ ሕማም ዝኾነ ቻይና ነቲ ሕማም ካብ መስፍሕፋሕ ክትዓግቶ ከም ዝኽኣለትን ንከም ኢጣልያ ዝበላ ካልኦት ሃገራት እውን እቲ ሕማም ንምቁፅጻር ይሕግዘን እዩ ዝበለቶ ደገፍ ኣብ ምብርካት ከም ትርከብ ይግለጽ ኣሎ። ብሓፈሻ ዓለምና በዚ ሕማም ኣብ ቁጠባዊ፣ ማሕበራዊ ከምኡን ፖለቲካዊ ክሳራታት ኣትያ ትርከብ። ብፍላይተን ሃብታማትን ስልጡናትን ዝበሃላ ሃገራት እቲ ለበዳ ልዕሊ ዓቕመን ብምኻዱ ኣብ ልዑል ሻቕሎትን ፍርህን ተሸሚመን ከም ዝርከባ ካብ ክፍሊ ምድላው ዜና ራድዮ ኤረና ጋዜጠኛ ኣማኑኤል ግርማ ይገልጽ። ገለ ሕቶና ንምምላስ ድማ ኣብ መስመር ምሳና ኣሎ፣ ንከታተሎ። ሰላም ኣማኑኤል። መርሓባ ጆን። ሰላም ከመይ ሰላም ግርም። ከመይ ትኾን ዮሐንስ? ኣራይ ግርሚና ዳሃና ከም ትሪኦ ዘለኻ ዓለም ብዓለሙ
ኣብ ሓደ ርእስ ኣተኪሩ ይዛረብ ዘሎ ኮሮና ቫይረስ ዝምልከት እዩ ማለት እዩ ራድዮ ኤረናም ተደጋጋሚ ዜና ዝኽተቃልሑ ጸኒሖሞ እቲ ህሉ ኩነታት ከመይ ዘሎ ግን ቅድሚ እስከ ቁርብ ኣብኡ ከለና ማለት ኣብቲ ብዜና ብተኻታሊ ከም ተዳልዎ ዘለኻ እዚ ምውሻብ ዝበሃል ቃል ካብ ሰማዕቱ ክሰምዖ ጸኒሐ ማለት ኣብቲ ማሕበራዊ መራኸብታት ዛረብ ጸኒሖሞ ከመይ እስኪ ነዚአን ኣጠቓላልካ በታ ምውሻብ ጀሚርካ ናበይ ግልጽና ኢና ንኸይድ ኣለና እዛ ምውሻብ ትብል ቃል ሓዳሽ ምስ ኮሮና ቫይረስ ዝመጸት ኣይኮነትን ቅድሙን ኣብ ሃገርና ምስ ናይ እንስሳ ሕማማት ገለ ከጋጥም ከሎ ንትፈልዮ እንስሳ ሓደ እንስሳ እንተሓሚሙሲ ነተን ካልኦት እንስሳታት ከይልክመን ንበይኑ ትፈልየሉ ኣጋጣሚ ምውሻብ ይበሃል ነይሩ ማለት እዩ ወላ ንሰቡን ትጥቀመሉ ቃል እዩ ፈሊኻ ንበይኑ ክሳብ ዝሓዊ ወይ ስጋዕ ዝረጋጋእ ወይ ናብቲ ንቡር ናይ ጥዕና ኩነታት ክሳዕ ዝምለስ ፈሊኻ ተጽንሐሉ ኣጋጣሚ ማለት እዩ ሕማቅ ቃል እውን ኣይኮነን ወላ ሓንቲ ፀገም የብሉን ሰያታ ምውሻብ ትብል ሓዳሽ ዝመጸት ቃል ኣይኮነትን ኮሮና ቫይረስ ኣብዚ እዋን እዚ ብደረጃ ዓለም ኩሉ ሰብ ይከታተሎ ከም ዘሎ ካብቲ ኣጋጢሙ ዘሎ ሓደጋ ንላዕሊ ስጋኣቱ ወይ ተሻቕሎቱ ይዓብይ ዘሎ እሱ ከዓ ሰለስተ ዓበይቲ ብድሆታት ሒዙ ይኸይድ ስለ ዘሎ እዩ ተቐዳማይ ጥዕናዊ ብድሆ እዩ ተኻላይ ተቆጠባዊ እዩ ሳልሳይ ፖለቲካዊ እዩ እቲ ናይ ጥዕና ብድሆ ከም ዝርኢናዮ ዘለና ክሳብ ሕጂ 160-170 ሺሕ ሰብ ዝኸውን ተለኺፉሎ ካብዚ ትፍርቁ ድሮሓዊ ተመሊሱሎ 1,600 ክሳብ 7,000 ዝኸውን ከዓ ሞይቱሎ ነዚ ንምቁጻር ሕጂ ትሞት ከይበዝሕ እቲ ለበዳውን ከይበዝሕ ምቁጻራት ይግበራሎ እዚ ጥዕናዊ ብድሆ እዩ ብድሕሪኡን ቫክሲን ወይ ዝኽታበት ክርከበሉ ድዩ ከመይ ክግበር ጠቕላላ ንምሕዋዩ ኣብ ዝግበር ብድሆ ናይ ጥዕና ንሪኦ ኣለና ኩልና ንፈልጦ እዩ እቲ ካልኣይ እውን ትቁጠባ እዩ እሱን ብቐረባ ንከታተሎ ኣለና ትካላት ይዕፀሎ ንጥፈታት ቁጠባ ደው ኢሉ ናይ ሰብ ምንቅስቓስ ደስኪሉ ዳርጋ ብዙሓት ዓበይቲ ትካላት ከም ኤርላይንስ ዝኣመሰላ ሰባት ተናፋንየን ከመይ ክሕዝኦየን ቁጠባታት ንሪኦ ኣለና ይሃስሎ ማለት እዩ እዚ እውን ብበዝሒ ሰብ ይከታተሎ ኣሎ እቲ ዝዓበየ ተሓቢኡ ዝኸይድ ሽፋን ኣብዚ ግን ፖለቲካዊ ብድሆ ናይ ኮሮና ቫይረስ እዩ እዚ እንታይ ማለት እዩ ብዙሓት ሃገራት ብፍላይ ዘና ምልክት ዛዘዋ ሃገራት ነዚ ከም ጽቡቕ ኣጋጣሚ ክጥቀማሉ ክእላ እየን ምክንያቱ ምንቅስቓስ ሰባት ዝድርት ኣጋጣሚ እዩ ንኣብነት ኣብ ቻይና ከም ዝተረኣየን ብዙሕ ዞባታት ፈላሊኻ ምንቅስቓስ ደው ከም ዝብል ጌርካ ተፈቲኑ ማለት እዩ እዚ ኣብ ካልኦት ሃገራት መጺኡ ርኢናዮ ብፍላይ ብኤውሮጳ ኢጣልያን መጺኡ ግን ዘን ሃገራት ኣብ ምልክት ስለ ዘየለዋ እቲ ደው ምባል ከምኡ ዓይነት ምቁጻር ወይ ሰባት ፈሊኻ ወሲድካ መንጎ መርመራ ምግባር ዝኣመሰለ ንረብሓ ናይቲ ሰብ እምበር ካልእ ፖለቲካዊ ዕላማ ከም ዘይብሉ ንጹር ኮይኑ በንጻሩ ግን ንኣብነት ኣብ ከም በዓል ኢትዮጵያ ስዑድ ዓረብ ኤርትራ ካልኦት ሃገራት ኣፍሪቃ ኣዝየን ምልኪ ዘለወን ወይ ከዓ ናብ ምልኪ ክዛዝዋ ተኽእሎ ዘለወን ሃገራት ግን መሳርሒ ክኸውን ይኽእል እዩ ንኣብነት ኣብ ስዑድ ዓረብ ብሰንበት ከም ዝረኣናዮ 300 ሰብ ኣባላት ናይ ጸጥታ ወተሃደራዊ ሰበስልጣን ገሊኦም እውን ኣባላት ቤተሰብ ናይቲ ንጉሳዊ ቤተሰብ ዝበሃል ማለት እዩ ዝነበሩ ተኣሲሮም ኣለው ግን ዓለም ኮሮና ቫይረስ ሃዲባ ስለ ዘላ ብዙሕ ኣተኩሮ ከይሃበቶ ሓሊፋ ማለት እዩ ሕጂ ዓለም ናብ ካልእ ኣዲባን ከላ ክትወስዶ ትኽእል ስጉምታት ሓደ ከም ፖለቲካዊ መሳርሒ ኮሮና ቫይረስ እናተባሃለ እስኻ ካልእካ ክትገብር ትኽእል ማለት እዩ እቲ ካልእ ከዓ ብምኽንያት እዚ ኮሮና ቫይረስ ተመዲቡ ዝነበረ ምርጫታት ክስረዝ እውን ይኽእል እዩ ንኣብነት ኣብ ኣፍሪቃ ኣብ 22 ሃገራት ኣብዚ ዓመት እዚ ምርጫ ክካየድ ተመዲቡሎ ኢትዮጵያ ትርከቦ ማለት እዩ ሕጂ በዚ ምኽንያት ምርጫታት ምስራዝ ከጋጥሙን ይኽእል እዩ ምርጫታት ምስግጋር ኣብ ፈረንሳ ንኣብነት ኣብዚ ሰሙን እዚ እዛ ዝሓለፈት ሰሙን ምርጫ ናይ ከንቲባታት ከንተማን ናይ ከንቲባታት ተጀሚሩ ብሰንኪ ኮሮና ቫይረስ ቀዳማይ እግሪ ምስ ተኻየደ ካልኣይ እግሪ ኣብ ካልእ እዋን ክካየድ ተባሂሉ ተሰጋጊሩ ህዝቢ ግን ተቐቢልዎ ክካየድ ምዃኑ ከዓ ርግፅ እዩ እቲ ስክፍታ ግን ንኣብነት ኣብ ኢትዮጵያ ሕጂ ልክዕ ከምዚ ናይ ኤውሮጳ ዝመሳሰል ኣዋጅ ኣውፂኦም ትምህርቲ ደው ኢሉ ህዝቢ ከይከብ ብዙሕ ከይ ሰላማዊ ሰልፊ ዓይነታት ከይገብር ዝኽልክል ኣዋጅ እውን ወፂሎ ጽባሕከ እንታይ ክኸውን ኣይንፈለጥን ኢና ምናልባት ዝሕማም ክሳዕ ክንደይ ክቕፅል እዩ ርግፀኛታት ኣይኮንናን ግን እሱ ምኽንያት ተሳቢቡ እውን ምርጫውን ወሰነ ግዜ ተሰጋጊሩሎ ክብሉካ ይኽእሉ እዮም ሕጂ እዚ ዝዓበየ ፖለቲካዊ ስክፍትኡ ማለት እዩ ኣብ በዓል ኤርትራ ከዓ ኦልሬዲ ምንቅስቓስ ሰባት ምንት ርእሱ ኣሸጋሪ ፍትዓዲ ካብ ኣስመራ ከረን ካብ ከረን ተሰነይ ክትንቀሳቀሰሉ መንቀሳቀስ ዘይብልካ ትንቀሳቀሰሉ ሃገር ኣይነበረን ካብ መሰረቱ እዚ ከዓ ጽቡቕ ኣጋጣሚ ተፈጢሩ ግፋ ይካየዳሎ ንሰማዕ ኣለና ሕጂ ምስቲ ሕማሙን ክትሓዝ ስለ ዝኽእል ምክንያት ጉልባብ ክኸውን ስለ ዝኽእልቲ ኮሮና ቫይረስ
ብሰን ኮሮና ቫይረስ ይዶ ተዓጺ ዘሎ መንገድታት ተባሂሉን ከምኡ ክቅጽል ስለዝኽእል ስለዚ ሃገራት ንፖለቲካዊ መሳርሒታትን ክጥቀሙ ዘኽእላ ኣብ ግምት ከኣቱ ዘሎ ማለት እዩ ስለዚ ኮሮና ቫይረስ ዘን ሰለስተ ዝበልኩ ብድሆታት ሒዙ ዝኸይድ ዘሎ ሕማም ኮይኑ ረኺብና ዘለና ማለት እዩ እስከ ናብቲ ጥዕናዊ መዳይ ጥራይ ናይ መወዳእታ ከቕርበልካ ደልዮ እንታይ መስለካ ከም በዓል ኤርትራ ዝበላ ናይ ንህፅና ጉድለት ደለዎን ማለት ናይ ጽሩይ ማይ እቲ ህዝቢ ሲ ንመዓልቲ ክሳዕ 3 ሊትሮ ማይ ጥራይ ከጥፍእ ድኽእል ሓደ ውልቀ ሰብ ሕጂ ኣብ ከምኡ ደሎ እዚ ሕማም እዚ ከዓ ድጠልቦ ከዓኒ በብእዋኑ ኢድካ ክትሕፀብ ክትፀሪ ካብ ድገብረካ ነገራት እዩ ንሓደ ህዝቢ እውን በቲ ሓደ ወገን ኣብ ሓደ ቦታ ኮፈልካ ክትብሎ ተገድዶ ኣለኻ ማለተይ ከምዚ ግበልካዮ ወላቲ ፖለቲካዊ ወይ ናይ ፀጥታዊ ረባሕታት ናይ መልእኽቲ እውን እንተለዎ ብተወሳኺ ከዓ ብተወሳኺ ብሰንኪት ሕማሙን ደው በለ ንበሎ ድሓን ንኻልእ ገዲፍና ማለት እዩ ሕጂ እዚ ናይ ንፅህና ኣገባብ ኣብ ኤርትራ ክኸውን ይኽእል ኢልካ ትሓስብ ምክንያቱም ወላ ተወሸብካዮ ንሓደ ሰብ ተፅናሕካዮ ኣብ ሓደ ቦታ ኮፍ ተበልካዮ ካልእ ነገራት ተሃብካዮ ናይ ንጽህና ጉድለት ከም ዘሎ ግን ምን ጥርጥር የብሉን هو ምናልባት ኣነ ክኢላ ናይ ጥዕና ይኮንኩን ብዙሕ ኣፍልጦ ይብለይን ወና ጥዕና ግን እንታይ እዩ ምናልባት ካብ ዝረኣኹ ሓደ ሪፖርት ነይሩ ብዛዕባ ኢጣልያውያን ናብ ኤርትራ ምስ ተመለሱስ ኣብ ቤት መኻእ ምስ ተታሕዙ ዘምፅዎ ሓደ ኢሹ ነይሩ ኩሉ ጽቡቕ ይዳለወልና ኣሎ ወላ ዘለና ይኽፍሉን ጽቡቕ ኣሎ ግን ናይ ንጽህና ጸገም ከም ዘሎ ናይ ሽቓቕ ጸገም ከም ዝነበሮም ሪፖርት ገይሮም ሕጂ እዚ ናይ ተዓዲ ኩሉ ኩነታት እዩ ንበይኖም ሓለፋ ክግበረሎም ማለት እውን ኣይኮነን ግን ስክፍታታት ከም ደሎ ፍሉጥ እዩ ኣብ ኣፍሪቃ ዝሕማም ተኣትዩ ወላ እዚ ውድብ ጥዕና ዓለም ዓብ ስክፍት እውን እዚ ሕማም እዚ ከምዚ ዘለዎ ናህሪ ኣብ ኤውሮጳ ተራእዩ ዘሎ ናብ ኣፍሪቃ ተኣትዩ ምስቲ ዘሎ ብኣፍሪቃ ጸገማት ማይ ከም ልበኻ ዘየለ ንኣብነት ኢትዮጵያ ኣምፅሞ ዘለው ትምህርቲ ንክልተ ሰሙን ደው ይብል ምትእኻብ ንክልተ ሰሙን ደው ይብል ክትብል ከለኻ ማርካቶ ዘሎስ ህዝብ እንታ ክትገብሮ ኢኻ ገዛ ኺድ ኢኻ ክትብሎ ኣብቲ በግ ተራ ወላ ገለ ተራ ድበሃላት ኣውቶቡስ ተራ ገለ ዝበሃል ዝእከብ ህዝብ እንታይ ኢኻ ክትገብሮ ምስ ቁጠባኻን ምስ ዘሎ ኩነታትካ ንተሓዝ ምዃኑ ርዱ እዩ ሕጂ ከመይም ክገብርዎ እንታይ ኦፕሽናት ኣለዎም ወይ እንታይ ምርጫታት ኣለዎም እንታይ ካልእ ክግበር ይከኣል ግን ኣነ ናይ ጥዕና ሙያ ስለ ዘይኮንኩ ክፈልጦ ይከኣልኒ ግን ስክፍታታት ከም ዘሎ ውድብ ጥዕና ዓለም ባዕሉን ኣነፂርዎ ኣሎ ማለት እዩ ኣማኑኤል ግርማይ ሓላፊ ምድላው ዜና ድምፂ ራድዮ ኤረና ካብ ማእከላይ መደበር ስቱድዮና ፓሪስ ስለ ዝሃብካ ንዕድል ብጣዕሚ የመስግነካ ይቐኒየለይ ራጅዮን ይቐኒየለይ ክልተ ዕሉላት ኣሰጋገርቲ ስደተኛታት ዝኾኑ ኤርትራውያን ማለት ኪዳንን ወሊድን ዝተባሃሉ ዜጋታት ኤርትራ ብምትሕባር ኣህጉራዊ ፖሊስ ምክታል ገበነኛታት ወይ ኢንተርፖል ክህደኑ ድሕሪ ምጽናሕ ኣብ ዝቕንያት ኣብ ኢትዮጵያ ኣብ ትሕቲ ቁጽር ሰበስልጣን ጸጥታ ከም ደኣተው ይንገር ኣሎ ኣሰጋገርቲ ስደተኛታት ዓለምና ብሓፈሻ ኣብ ሊብያን ሱዳንን ዘለዉ ድማ ብፍላይ ብሰንክቲ ኣብ ልዕሊ ስደተኛታት ዘብጽሕዎ ብቓላት ዘይግለጽ ኩሉ ዓይነት ገበናት ማለት ጃምላዊ ቅትለት ጾታዊ ዓመጽ ግዱድ ዕስክርና ባርነትን ዝበሉ ዓበይቲ ገበናት ዝድለይ እዮም እዚ ሓበሬታ ኣብ ዓበይቲ ማዕከናት ዜና ኢትዮጵያ ይኹን ካልእ ዓለም ሸፈነ ዜና ኣይረኸበን ንሓቅነቱ ብዝምልከት ንጉዳይ ስደተኛታት ኤርትራውያን ዝከታተል ኣቶ ጆርጅ ገብረስላሴ ተወኪስናዮ ነርና እስዕብ መሊሱልና ጆርጅ ተስፋ ሚካኤል ሰማዕቲ ፍላይቶም ኣብ ማሕበራዊ ሚድያ ደለዎም ሳኻ እኹል ሓበሬታ ኣለዎም ሎም መዓልቲ ብዛዕባ ዞም ክልተ ሰባት ኣብ ዝቐረባ እዋን ብዙሕ መዛረብ ኮይኖም ደለው ኣሰጋገርቲ ደቂ ሰባት ወይ ከዓ ሂማን ትራፊከርስ ዝበሃሉ ኪዳንን ከምኡ ከዓ ወሊድ ወይ ከዓ ተወልደ ዝበሃሉን ኣብ ትሕቲ ቁፅር ምውዓሎም ይንገር ኣሎ ኣውራ ድማ ኣብ ኢትዮጵያ ሓቂ ድዚ እወ ብርግጽ ሓቂ እዩ ዝተረጋገፀ እዩ ስለዚ ክልቲኦም ኣብዛ ግዜ እዚኣ ኣብ ቀይዲ ምህላዎምን ኢንፋክት ኣብዚ ግዜ እውን እወ ብርግጽ ተታሒዞም እዮም ካልኣይ እቲ ትማሊ በዞም ሰባት እዚኣቶምን ብካልኦትን ዝተዓመጠ ዝተበደለ ቃንዛ ውሽጦም ተሸኪሞም ዝኸዱ ዘሎ ሰባት ንቅድሚት ክመፁ ምስክሮም ክህቡ ንኩሉ ዓይነት ናት መስርሕ ስለ ዘለዎ ሕጂ እውን ኣነ ሓንቲ ክፅዋዕ ንኽእል ከም ህዝቢ ሕጂ እውን ህዝቢ ንቅድሚት መፅዩ ብኮንፊደንሻል ብዘተኣማምን መንገዲ ቃሉ ክህሉ መንገዲ ክንከፍት ኣለና ኮንፊደንሻል ክትብል ከለኻ ማለት ቁርብቲ ጉዳይ ከምዚ ሚስጥራውነት ዘለዎ ይድመስል በቲ ሓደ ወገን ከዓ እዞም ኣሰጋገርቲ ደቂ ሰባት ዝፀንሑ ኣዝዮም ሓደገኛታት ዝበሃሉ ተወሳኺት ሓበሬታት ሃብካዮ ማለት
ክልቲኦም ኪዳነ ተወልደ ሽሞም ናይ ደቂ ክርስቲያን ከበሳ ገለ ከምኡ ይመስል እሞ ሕጂ ግን ክትሪኦ ከለኻ ከዓ እሳቶም ከዓ ቀንዲ ከዓ ምስቶም ምዕራብ ኮይኖም መሰጋገርቲ ኮይኖም ሰርሑ ማለት እዩ ሕጂ ቁርብቱ ውስኻ ኣለካ ዶ እንታይ እታ ኮንፊደንሻል ዝበልኩዋ ብኻልእ ከይትረኣይ ሰብ ከምዚ ውሕስነት የብለይን መስኪረ ከምዚ ዝበሃል ዘይኮነ ሎሚ እቲ ሲስተም ናይ ባዕሉ ስለ ዘለዎ ጥራሕ ንሱ ቀዳማይ ዳይሬክት ቪክቲም ወይ ከዓ ቀዳማይ ኣደዳ ናይቲ ሽግር ናቶም ዝወረዶ ሰብ ምሕዳእ ኮይኑ መሳርሒ ኣሎ ሜል ኣሎ ኩሉ ዓይነት ተኽእሎታት ስለ ዘሎ ንሱ ምስክርነቱ ክህብ ብዘይተጉላባ ንቅድሚት ክመፅእ ክኽእል ኣለዎ ስለዚ ዘፍርሕ ዘርዕድ ኣይኮነን ክንስዕሮ ክንበትኮ ዘለና ፍርሕን ክሳይን ድሕሪ ሕጂ ፍርሕ ዝበሃል ክህልወና የብሉን ነፍሲ ወከፍ መሳልል እዩ ትማሊ ፈርሖም ነይሮም ትማሊ ንሃድም ፈርሑና ነርና ቅድሚ 2 ዓመት ንዓይ ብቐጥታ ዝተዛረበኒ ኣብ ሜድያውን ጠቂዐ ኣለኹ እዚ እውን ናቱ መርኣያ ስለ ዝነበረ ኣይኮነን ዶ ነቶም ብሊብያ ዝመፁ ንነፍሲ ወከፉን ከምዚ ዝኾነ ነገር ኣብ ልዕሊኦም ክበፅሕ ዘይክእል ገይሮም ርእይዎ ስለ ዝነበሩ ንነፍሲ ወከፍ ክግበር ከም ዝከኣል ኣሚና ግን ክንቃለሶ ከም ዘለና ክንፈልጥ ኣለና እዚኣ መፅዋዕታ ነፍሲ ወከፍ ኦኬ እዚ ኢንተርፖል ማለት ኢንተርናሽናል ክሪሚናል ፖሊስ ኦርጋናይዜሽን ዝበሃል ወይ ከዓ ዓለም ለኸ ናይ ገበነኛታት ምክትታል ትካል ኣብዚ ጉዳይ ኢድ ከም ዘሎ ኣብቲ ናትካ መርበብ ሓበሬታ ካብ ገለ ቁርደን በኮን ሰሚዕኒ ክሳዕ ክንደይ ሓቅነቱ እዚ ብርግፅ ኢድ ምትእትታው ኣለዩ ምክንያቱ እዚ ኩነታት እዚ ወይ ከዓ እዚ ናይ ኢንቨስቲጌሽን ክኸይድ ፀንሐ ነዊሕ በቲ ናይ ዘለዎ ሃገር ዘይኮነስ በቲ ናይ ኢንተርናሽናል ኮርት እውን ናይ ባዕሉ መሳልልን መስርሕን ስለ ፀንሖ ደፍኒትሊ እዚ ትገብሮ ዘለኹም መስርሕ ማለት ከም ትሪኦ ዘለኻ ኣብ ዝሓለፈ ዓመታት ብዙሕ ኣከራኻሪ ጉዳይ ነርቶም ኣብ ሊብያ ዘለው ስደተኛታት ንሽምና መጠቀሚ ገይሮሞ ንዓና መሰጋገር ገይሮምና እዮም ድሉ እሞ እዚ ትገብሮ ዘለኹም ሕጂ ናይዞም ክልተ ናይ ኪዳንን ናይ ወሊድን ወይ ከዓ ናይ ተወልደን ምትሓዝ ክሳብ ክንደይ ነቶም ኣብ ሊብያ ዘለው ስደተኛታት ኣብ ጭንቂ ዘለው ዋጋ ኣለዎ ወይ ይሕግዞም ኢልካ ተሓስብ ሕጂ እታ ናይ ክልተአን በበይን እዩ ኣብቲ ናይ ሂማኒቴርያን ሰብኣዊ ድሕነት ክሳተፍ ከለኻ ፉሊ 100% ኣብ ሊብያ ዘሎ ሰብ ኣብ ገሃነም እሳት ምህላው ፈሊጥካ ነቲ ቅድሚ ሕጂ ዝሓለፎ በደል ዘይኮነስ እዚ ሕጂ ዝሓልፎ ዘሎ ህይወት ቅድሚ ኩነት ክስራዕ ኣለዎ ተባሂሉ ሕጂውን ኣብ ድሕነቱ እዩ ዝጉየ ዘሎ ስለዚ ኣብ ሊብያ ዘሎ ሕጂውን ካብቲ ዓይነት ዓዘቕቲ ስለ ዘይወፀ እቲ ካብኡ ዝሓለፈ ብሊብያ ዝሓለፈ ኣብ ሙሉእ ኤውሮጳ ኣብ ካልኦት ሃገራት ዋላ እውን ኣብ ኣሜሪካን ካናዳን ሓዊስካ ዘሎ ህዝቢ ነቲ ዝሓለፎ ቃንዛን ሽግርን ስለ ዝፈልጦ መጀመርያ ነቶም ድሮ ክሳብ ሕጂ ኣብኡ ኣብ ዓዘቕቲ ኣትዮም ዘለዉ ብዝተፈላለዩ ምክንያታት ኣብ ኢዶም ንዓመታት ፀኒሖም ናብ ከተማ ክድርብዮም ከለዉ ብዙሕ ነገራት ብዙሕ ተርእዮታት ማልያ ዘይብሉ ሽግራት ስለ ዘሎ ቀዳምነት ኣድህቦይ ከም ኣነ ድሕነት ደቂ ሰባት እዩ እዚ ከዓ እንታይ ማለት እዩ ኣብቲ ናይ ሂማኒቴርያን ፎከስ ጌርና ኣጆኹም ክንብሎም ናይ ሞራል ሰብ ክንኮኖም ኣብ ድሮ ኣብ ገሃድ ነብሳት ኣትዮም ስለ ዘለዉ ሊብያ ንስደተኛታት ገሃድ ነብሳት የኢለ ዝዛረበላ ኩሉ ግዜ እዞም ሰባት እዚኣቶም ብብዙሕ ሕም ተሸጊሮም ብብዙሕ ወላ ሕጂ እውን ኣይረሓቦምን ስለዚ ቀዳምነታትና ከም ህዝቢ ሽግሮም ርኢና ምስ ናይ humanitarian organization ምስ ናይ UNHCR ምስ IOM DRC ብሙሉኦም ኣብኡ ዘለዉ እንቀሳቀሱ እቲ ናይ ኤርትራውያን ሽግር ኣብ ሊብያ ዘሎ ኩሉ ግዜ ካብቲ ቀዳማይ ሬድ ኣምን ሓደ ቀይሕ ነገር ምዃኑ ክንቃለሰሉ ዘለና እዩ ስለዚ እዞም ሰባት እዚኣቶም ብዛዕባ ናይ እዚኣቶም ክዛረቡ ዘይኮኑስ ገና ካብ ትንፋስ ዘይረኸቡ ሰባት ስለ ዝኾኑ ቀዳማይ ንድሕነቶም ንቃለስ ርዳእካ እዩ ገለገለ ድምፅታት መጻካ እዩ መልእኽታት መጻካ እዩ ብጣዕሚ ዘተሓብዕ ነገር ምዃኑ ንዓኣቶም ሓደ ተስፋ ምዃኑ ይርእይዎ እዮም ግን ምስቲ ናይ ሂወቶም ዘለዎ ኩነታት ከዓ ስለ ዝቀያይር ትማሊ ኣብ ትሕቲኦም ነይሮም ብድሕሪኡ እስር ቤት ኣትዮም እስር ቤት ተዓፂን ኣብ ከተማ ኣትዮም ኣብ ከተማ ኣትዮም ዘለዎ ሂወት ንሕና ስለ ንሪኦ 24 ሰዓት ምስኣቶም ስለ ዘለና ቀዳማይ ኣብ ሊብያ ዘሎ ሰብ ብዛዕባ ናይዚ ኣድህቦ ዘገብር ዘይኮነስ እቲ መዓልታዊ ሂወቶም ከነድሕነሉ ንኽእል ባይታ ፈጢርና ንሓገዞም ተነብል እዚ ናይ ኮራፕሽን ገለ ዝበሃል እቲ ደገ ብዘገ ሰብ ዝሪኦ ዳ እምበር ናይ ብሓቂ እቲ ዝፈልጠና ኣነ ከም ኣነ ዝፈልጠኒ ትሸልተር ከፊተ ንዓኣቶም ሓንጎፋ ኢለ ዝቕበሎም ዘለኹ ካብዚ ዝርባሕ ነገር የለን ንዓና መሓሸና ከምኡ ዝበሃል ነገር የለን ሰብ ግን ብደገ ኮይኑ ብካልእ መልክዕ ዝሪኦ ዘሎ ሕጂን ክንሕግዞም ኣለና ኮሮና ቫይረስ መፅዩ እቶም ናይ ሁማኒቴሪያን ኦርጋናይዜሽን ነቲ ህዝብና ደም ክሕግዙ ዋላስ ነቶም ደቂ ዓዶም እዮም ክሕግዙ ኣበየና ኢና ዘለና ኤርትራዊ ሓላፍነት ክንወስድ ሕጂውን መፅዋዕት ኣሎ ብዓብዪ ኻን ኩላትና ኣፌክት ገርና ስለ ዘሎ ማለት እየ ታንኪ ጆርጅ ገብረስላሴ ካብ ማሕበር ምትሕግጋዝ ስደተኛታት ወይ ከዓ ማሕበር ሱርባና
ስለዚህ ሀብካ ንዕድል ብጣዕሚ የመስግነካ ይቀኒየለይ ኣነ እውን የመስግነካ ታንኪዩ ይቀኒየለይ ካልእ ኣብዚ ሰሙን ንብዙሓት ኤርትራውያን ቀንዲ ዛዕባ መዛረቢ ኮይኑ ዝቐነየ ዜና ዕረፍቲ ናይቲ ወናኒ ዓበይቲ ሕርሻታት ምንባሩ ዝንገረሉ ነጋዳይ መብራህቱ ለገሰ ወይ ወዲ ለገሰ እዩ እቲ ከም ኤርትራዊ ባራቶሎ ዓይነት ዝርአ ዝነበረን ብዙሕ ሕርሻታት ኣብ ምዕራባዊ መታሕዚ ውንን ዝነበረ ሓረስታይ ወዲ ለገሰ ምስ ፕሬዚደንት ኢሳያስ ፍሉይ ቅርበት ዝነበሮ ዜጋይ ነይሩ ስለዚ ድማ ብመልክዕ ማእቶት ኣስታት ሓደ ክፍላተ ሰራዊት ዝኸውን ሓይሊ ሃገራዊ ኣገልግሎት ናብ ግራቱ ወፊሩ ክጽህን ክዓጽድን ካብ ምክልኻል ይፍቀዶ ነይሩ እቲ ናብ ናይ ወዲ ለገሰ ግራት ብማእቶት ብኸምኡ ዝወፍር ዝነበረ ሰራዊት ሕቶን እምቢታን ከየልዕል ምእንቲ ዘቐርበሉ ዝነበረ ምኽንያት ድማ ምህርቲ ወዲ ለገሰ ንህዝቢ ኤርትራ ስለ ዝኾነ ዳርጋ ናይ ሃገር እዩ ዝብል ሽፋን ይወሃቦ ነይሩ ነቲ ኣብ ትዕዮ ዝውዕል ዝነበረ ግዱድ ሰራዊት ድማ ብዕራይ ሓሪድካ ብምዝንጋዕ ሕቶታት ከየልዓል ይግበር ነይሩ ኣብ ሰራዊትን ህዝብን ጉኑን ስም ዝነበረ ወዲ ለገሰ ገለ ናይ ቀረባ ፈለጥቱ ከም ዝሕብሮ ኣብ መፋርቕ 80ታት ኣብ ስዑድያ ንሓፂር ግዜ ብስደት ምጽንሑን ካብኡ ስለ ዘይተቐበሉ ድማ ናብ ሱዳን ተመሊሱ ሒደት ናይ ጽዕነት መካይን ብጻዕሩ ወኒኑ ደሓን ናብራ ይመርሕ ምንባሩ የዘንትውሉ ቅንዕናን ትብዓትን መለለይኡ ከም ዝነበረ ዝምስከረሉ ወዲ ለገሰ ምስ ህዝባዊ ግንባር እውን ብዙሕ ምትሓዝ ከም ዘይነበሮ ይግለጽ ድሕሪ ናጽነት ግና ሃንደበት ስም ወዲ ለገሰ ከም ናይ ጀነራላት ክብርን ተሰማዓነት ነይርዎ ገለ ሰባት ነቲ ንሱ ዝገበሮ ወፍሪ ሕርሻ ናቱ ዘይኮነስ ናይ ህግደፍ ምንባሩን ነቲ ዝወሃቦ ዝነበረ ሓለፋታት ከም ጭቡጥ መርትዖ ብምውሳድ ንሱ ስማዊ ዋና ናይቲ ሕርሻ ጥራይ ምንባሩ የዘንትዉ በዚ ኾነ በቲ ነዚ ክርክር ንጎኒ ገዲፍና ንዝተረፈ ፍጻመ መዋዕል ወዲ ለገሰ ምስ ንርኢ ኣብ መወዳእታ ግዜ ቅድሚ ቁርብ ዓመታት ምኽንያቱ ብዙሕ ንጹር ብዘይኮነ ምስ መራሒ ኤርትራ ከም ተገራጨወን ኣብ ማእሰርቲ ምጽንሑን ይፍለጥ ኣብዚ ቀረባ እዋን ንሓፂር ግዜ ተፈቲሑ ምንባሩን ተመሊሱ ከም ተኣስረን ድሕሪ ቁርብ እዋን ድማ ከም ዝዓረፈን ተፈሊጡ ዝሓለፈ ሰሙን ድማ ኣብ ዓዲ ባልዋ ከም ተቐብረ ይንገር ብዙሓት ከም ወዲ ለገሰ ህግደፍ ዝፈጠረሎም ዕድል ክጥቀሙ ከም ዝፍትኑን ድሓር ግና ምስማዕ ሲኢኖም ዝነበሮም ከሲሮም በብእዋኑ ኣብ ማእሰርትን ኣብ ሕማምን ነዊሕ ግዜ ሓሊፎም ከም ዝሞቱን ዝቕበሩን ሓድሽ ስማዕ ኣይኮነን ብሕልፈት ወዲ ለገሰ ብዙሓት ሰባት ከም ዝሓዘኑ ዘሎና ሓበሬታ የመልክት ንስድራ ቤት መዋቲ ጽንዓት ይሃብ ምባል ናይ ክቡር ባህሊ መግለጺ እዩ ብምባል ናብ መዛዘም መደብና ንሰግር ኣብ ሰሙን ኣብ ታሪኽ ኤርትራ ስርሒት ናደው እዝ ናይ 1988 ተዘኪሩ ኣብ ስርሒት ሰራዊት ኢትዮጵያ ብኸቢድ ስዕረት ካብ ዝበዝሐ ክፋል ሳሕል ጠቕሊሉ ዝወጸሉን ኣብ ማኸርቱ ዝነበሩ 3 ሩስያውያን ወታደራት መኮንናት ተማረኹሉን ነይሩ ዓለም በዚ በርቃው መጥቃዕቲ ተገሪማ ከይፈተወት ንቓልሲ ህዝቢ ኤርትራ ብኽብሪ ቆላሕታ ክትበሉ ዝተገደደትሉ ግዜ ነይሩ እቲ ናይ ሎሚ 32 ዓመት ተኻየደ ኩናት ኣብ ዓወት ክበጽሕ ዝገበሩ ምኩራት ተጋደልቲ ማለት ከም መስፍን ሓጎስ ኣድሓኖም ገብረ ማርያም ዝበሉ ኣብ ስደት ከም ሰቦም ክበልዩ ይረኣዩ ኣለው ኣብ ታሪኽ ብዙሕ ተራ ዘይነበሮም ሰባት ኣብ ውሽጢ ሃገር ይዛነዩን ሓላፍነት ሒዞም ንህዝቢ የሳቅዩን ብምህላዎም እዚ ብደረጃ ኣፍሪቃ አንጸባራቕ ዓወት ተባሂሉ ዝምጎስ ቃልሲ ሓርነት እቲ ዝተኸፍለሉ መስዋዕቲ ትርጉም ኣልቦዩ ኣብ ምባል ዝበጽሑ ሰባት ሒደት ኣይኮኑም ብምባል ንሰናበተኩም ሰላም ቅነ ሬድዮ ኤረና ውድብ ጥዕና ዓለምን ካልኦት ኣህጉራውያን ትካላትን ንኮቪድ-19 ብዝምልከት መግለጺታትን ሓበሬታን ናብ ምትሕልላፍ ኣብ ጽዑቕ ስራሕ ይርከቡ ሕማም ኮሮና-19 ምሶም ነድሪ ዘይብሎም ሕማማት ተባሂሉ ዝምደብ እኳ እንተኾነ ሓደ ካብ 5 በዚ ሕማም ካብ ዝተለኽፉ ሰባት ኣብ ሆስፒታል ከም ዝዕቀቡ ይግበር ስለ ዘሎ ሻቕሎት ክፈጥር ናይ ግድን እዩ ክኸዶ ዝጸንሐ ናህርን ክግበር ዝግብኦ ዝነበረ ጥንቃቐታትን ስለ ዘይተመዓራርየ ኸዓ ኣብ ሸሓት ሰባት ናይ ሞት ሳዕብየን ብምውራድ ንዓለምና
ሓደ ካብቶም ኣሻغልቲ ሕማማት ኮይኑሎ ክቡራት ሰማዕትና ቀፂሉ ብኣህጉራውያን ትካላት ጥዕና ዝተዋህበ ምኽርን ሓበሬታን ነቕርበልኩም ሬድዮ ኤረና ሕማም ኮሮና ቫይረስ እንታይ እዩ? ሕማም ኮሮና ቫይረስ 2019 ማለት ኮቪድ-19 ናይ ስርዓተ ምስትንፋስ ሕማም ኮይኑ ካብ ሰብ ናብ ሰብ በቐሊሉ ክመሓላለፍ ይኽእል። ኮቪድ-19 ክመሓላለፍ ዝኽእል ቫይረስ ኣብ እንስሳታት ጥራይ ተሓፂሩ ድሕሪ ምጽናሕ እዩ። ኣብዚ እዋን እዚ ገና መጽናዕቱ ዘይተወድአ መርመራ ናብ ሰብ ብቐሊሉ ከም ዝሰጋገር ኮይኑ ዘሎ ኮቪድ-19 ክሕዘኒ ይኽእል ዶ? እወ ኮቪድ-19 ካብ ሰብ ናብ ሰብ በቐሊሉ እናተመሓላለፈ ዳርጋ ናብ መላእ ዓለም ተላቢዑሎ። ምስ ካልእ ሰብ ናይ ቀረባ ወይ ኣካላዊ ምትንኻፍ እንተሎ ኮቪድ-19 ከስዕብ ዝኽእል ቫይረስ ከጥቅዓና ይኽእል። ሰራሕተኛታት ጥዕና፣ ኣባላት ስድራ ቤት ወይ ካልእ በቐረባ ምስ ካልእ ሰብ ዘተናኽፈና ስራሕ እንተልዩና በቲ ቫይረስ ክንልከፍ ዓብዪ ተኽእሎ ኣሎ። ብፍላይ ከዓ ኣብ ከባቢና ዝተለኽፈ ሰብ እንተሎ ማለት እዩ። ኮቪድ-19 ብኸመይ ዝላባዕ? እቲ ቫይረስ ካብ እንስሳታት ከም ዝተበገሰ እዩ ዘመልክት ገና ተጻፊፉ ዘይተወድአ መጽናዕቲ ሕማም። ኣብዚ እዋን ዝግና ካብ ሰብ ናብ ሰብ ብቐሊሉ ክላባዕ ክኢሉ ኣሎ። ብናይ ቀረባ ምትንኻፍ ወይ ከዓ ናይ 2 ሜትሮ ርሕቀት እንተዘይሃሊና ካብቲ ሕሙም ክንልከፍ ንኽእል። ኮቪድ-19 ዘለዎ ሰብ ኣብ ዝስዕለሉ እዋን ምስ ዘውፅኦ ምስትንፋስ ዝነጽጎ ምራቕ ኣሎ። ቫይረስ ኮሮና ኣብቲ ዝንጸግ ምራቕ ስለ ዝጸንሕ እዩ ካብቲ ሕሙም ናይ 2 ሜትሮ ርሕቀት ክህልወና ዝድለ ዘሎ። ሕሙም ብእዳው ዝተንከፎ ዝኾነ ነገር እንተተንኪፍና እሞ በቲ ዝተንከፎ እዳውና ጌርና ኣፍንጫና፣ ኣፍና ወይ እውን ዓይንና ምስ እንትንክፍ ኮሮና ቫይረስ ክለኽፈና ይኽእል። ምልክታት ኮቪድ-19 እንታይ እዮም? ረስኒ፣ ሰዓል፣ ሕፅረት ምስትንፋስ። እቲ ቫይረስ ዘስዕቦ ሕልኽላኻት ኣለዉ ዶ? ገለ ሕሙማት ኣብ ክልቲኡ ሰናብኦም ናይ ኒሞንያ ምልክት ይረኣዮም እዩ። ብደረቕ ሰዓል ሰናብኡ ስለ ዝቖስሉ ናይ ምስትንፋስ ሕፅረት የስዕብ እሞ ክሳብ ሞት ከብጽሕ ይኽእል። ካብ ናይ ምስትንፋስ ሕፅረት ሕማማት ነብስና ንምክልኻል ክንወስዶም ዝግባአና ስጉምታት በቲ ሕማም ምስ ዝተለኽፉ ሰባት ቀጥታዊ ወይ ምትንኻፍ ምውጋድ፣ ኣዒንትና፣ ኣፍንጫናን ኣፍናን ብዘይተሓፅበ እዳውና ካብ ምትንካፍ ምቁጣብ፣ ኣእዳውና ብማይን ሳምናን ብውሕዱ ን20 ሰከንድ ምሕጻብ፣ ማይን ሳምናን ኣብ ዘይርከበሉ እዋን ሳኒታይዘር ንጥቀም እንተኾይና ድማ ልዕሊ 60% ኣልኮል ከም ዘለዎ ምርግጋጽ። እንተ ሓሚምና ንካልእ ከይንልክም ክንገብሮ ዝግባአና ጥንቃቐ ካብ ገዛ ዘይምውፃእ፣ ክንስዕል እንከሎና ኣፍናን ኣፍንጫናን ብሶፍት ወይ ጨርቂ ምሽፋን፣ ነቲ ዝተጠቐምናሉ ሶፍት ወይ ጨርቂ ብጥንቃቐ ምጉሓፍ፣ በእዳውና ዝሰንከፍናዮ ነገራት ኩሉ ብቐጻሊ ምጽራይ። ኮቪድ-19 ኣብ ዘለዎ ከባቢ ተጓዒዝና እንተነርና ክሳብ 2 ቅነ ዝኣክል መንቅስቓሳትና ክንቁጥብ ኣለና። ኣብ ውሽጢ እዚ 2 ቅነ እተን ቀንዲ ምልክታት እንተርኢና ማለት ረስኒ፣ ሰዓል፣ ሕፅረት ምስትንፋስ ብቕልጡፍ ሕክምናዊ ረድኤት ክንሓትት ኣሎና። ካብ ገዛ ቅድሚ ምውፃእና ኣብ ከባቢና ንዘሎ ናይ ጥዕና ማእከል ቴሌፎን ብምድዋል ኩነታትና ክነፍልጥ ይግባእ። ዝተንቀሳቐስናዮ ቦታታትን ተራእዩና ዘሎ ምልክታትን ንነግር። ብድሕሪ እዚ እቶም ሰብ ሞያ ጥዕና ዝህቡና መምርሒታት ክንክተል ይግባእ። ባዕልና ናብቲ ማእከል ጥዕና ክንከይድ እንተኾይንና ከዓ
ብቴሌፎን ዝህቡና መምርሒታት ክንክተል እንተኽኢልና ንካልኦት ካብ ምልካም ንቑጠብ ማለት እዩ። ምስ ዝኾነ ሰብ ግና ቀጥታዊ ርክብ ብቕጽበት ከነቋርጽ ኣሎና። ኮቪድ-19 ክታበት ኣለዎ ዶ? ክታበት የብሉን። ንምክልኻሉ እቲ ዝበለጸ መንገዲ ኣእዳውና ብቐጻሊ ምሕጻብን ምስ ዝኾነ ሰብ ቀጥታዊ ምትንኻፍ ምውጋድን እዩ። ኮቪድ-19 መድሃኒት ኣለዎ ዶ? ክሳብ ሕጂ መድሃኒት ኣይተረኽቦን። እቲ ቐንዲ ምልክታት ማለት ረስኒ፣ ሰዓል፣ ሕፅረት ምስትንፋስ ብምንካይ ምኽሪ ሰብ ሞያ ጥዕና ብምስማዕን ግና ድሕነትና ከነረጋግጽ ንኽእል። ኮቪድ-19 እንተሒዙና እንታይ ክንገብር ይግብኣና? ሕክምናዊ ኣገልግሎት ንምርካብ እንተዘይኮይኑ ኣብ ገዛና ኮፍ ክንብል ኣሎና። ህዝባዊ ቦታታት፣ ቤት ትምህርቲ፣ ስራሕ፣ ትራንስፖርት ካብ ምጥቃም ክንቁጠብ ኣሎና። ኣብ ገዛ እንተሎና ንካልኦት ኣባላት ስድራ ቤት ንኸይንልክመታን ኣብ ሓንቲ ክፍሊ ክንዕጸሎና። ናይ ገዛ እንስሳታት ከም ከልቢ፣ ድሙ እንተለውና ክንትንክፎም የብልናን። ናብ ሓኪም ቅድሚ ምኻድና መጀመርያ ቴሌፎን ክንድውል ይግባእ። ምኽንያቱ ኣቐዲምና ኩነታትና እንተነጊርና ሰብ ሞያ ጥዕና ዝሓሸ ኣገልግሎት ክህቡና ስለ ዝኽእሉ። ኣፍናን ኣፍንጫናን ዝሽፍን ናይ ገጽ ማስከራ ክንጥቀም ይግባእ። ካብ ኣፍናን ኣፍንጫናን ዝወፅእ ትንፋስ ምራቕ ስለ ዘለዎ ንምትሕልላፍ ኮሮና ዓዳሚ ስለ ዝኾነ እቲ ሕማም በርቲዑና ናይ ምስትንፋስ ጸገም እንተስዒቡልና ግን ኣብ ክንዳና እቶም ጥቓና ዘለዉ ሰባት ማስከራ ክጥቀሙ ኣለዎም። ክንስዕል እንከሎና ኣፍናን ኣፍንጫናን ክንሽፍን ኣሎና። ነቲ ዝተጠቐምናሉ ሶፍት ወይ ጨርቂ ኸኣ ብጥንቃቐ ንጉሕፎ። ብኡ ንብኡ ኣእዳውና ብሳምናን ማይን ብውሕዱ ን20 ሰከንድ ክንሕጸብ ይግባእ። ናይ ገዛ ቑሑ ብሓባር ክንጥቀም የብልናን። ከም ፒያቲ፣ ማንካ፣ ቢኬሪ ዝኣመሰሉ ኣብ ገዛ ንጥቀመሎም ናውቲ ናይ በይንና ክንፈሊ ይግባእ። እቶም ንበይንና ንጥቀመሎም ናይ ገዛ ቑሑ እውን ብግቡእ ብማይን ሳምናን ክሕጸቡ ይግባእ። ኩሉ ግዜ እንትንክፎም ኣብ ከባቢና ዝርከቡ ነገራት መዓልታዊ ምጽራይ ከም ጣውላ፣ መኽፈቲ ማዕጾ፣ መፍትሕ፣ ዓይኒ ምድሪ፣ ቴሌፎን፣ ናይ ኮምፒተር ኪቦርድ፣ ማውስ፣ ናይ መደቀሲ ኮሞዲኖ ዝኣመሰሉ ኣብ መዓልታዊ ህይወትና እንትንክፎም ነገራት ከነጽርዮም ይግባእ። እቶም ቀንዲ ምልክታት ምስ ተረኣዩና እቲ ቫይረስ ኣብ ኣካላትና ይስዕርር ዲ ዘሎ ዋላስ ይሕሸና እዩ ዘሎ ንምፍላጥ ቀጻሊ ምክትታል ክንገብር ይግባኣና። ኮቪድ-19 ካብ ኣካላትና ከም ዝወፀን ንመቕርብና ይኹን ንኻልእ ሰብ ከም ዘይንልክም ኣብ ዝረጋገጸሉ እዋን ካብ ውሸባ ወይ ነብስኻ ምንጻል ወፂና ንቡር ዕለታዊ መደብና ከነካይድ ንኽእል። ናጻ ምዃንና ንምርግጋጽ ግና ናይ በዓል ሞያ ምኽሪ የድልየና። ብሓፈሻ ዘይኮነ በብውልቀ ሰብ ስለ ዝካየድ ናይ ግድን በዓል ሞያ ናጻ ምዃንና ክነግረና ኣለዎ። ሬድዮ ኤረና